ليلي بطعمي تجنقا بناي أليكس تجبرون حرقة أليكس سلازة تنادد نمن كمنا أن أرون سوقيوهم أدو أليكس ون انتقنا أن أليكس كبيد ما تنقاطها أتنققنو سلام تخاتاتلتي النايزو channel كمين يقوم كمي تخونو أنا سلام اللخو إزقابي هيري مسكن ببزل لكم وقو سلام تعنا رهوا قصانتي يمني لكم مالتيو حدشتي إذا خونكم سبسكرايب نمجوار بيتسو كنو بيتسو زخونكم ونشار لايك ناقوركم ناتاتكم متبع عيب فلاني كلكم يفتي أشون باركس كوراتي حواتي انقوع نبحتي نحاسة دومو بسلام أبصحنا محقوسينا بحتي يقبرلنا إنا خورات حواتي أمين نوركم نزا فيديو دومو بلايك جمروا مالتيو لما عنتي حيزلكم زغروكو دومو بزوم قداي إحواتنا نيلنا أليكس يمزيكم نيوخو إنا كمزو أمتاوي كسامعو زصنحكم كبيد نغريو تفاطيرو مالتيو كلو بزرزر حيزلكم متينيكم موشا مجرشا حاولكمني صنحيهم بشم باركس كورات حواتي أليكس نعو آمينوم زومتو أحواتو كارغزا سوقيقوهم نسخ عني نبيتي أيتخديني خامس أون كتراخب أين دلنينا إيلوم مفتح ناي مكينيو يخون كموناي قلف ناي غزا حيزو موصا سلازخلوو حنتي أماراتيت إيا أزيام أو غزايي كوينوم እናረቦሹ ከውጽኒ ኢሎም ዮምና ኣነ ኣይወጽን የንሳቶም ወጽዮም ለይ ይኺዱ ኢሉ እዩ ኣውጽኡ ሰዲድዎም ሊሊ ደሞ ብጣዕሚ እያ ተጨኒቓ ብተጓሩ ደሞ ብጣዕሚ ሓፊራን ሓዚናን ማለት እዩ ንሳቶም እንድሕር ደኣ ክወፁ ላበይ ክሰዶም ኣነ ለውን ምስኣቶም ክኸይድ እየ ክትል እያ ተናጊራቶ እንተኾነ ኣዶኦም እንተኾነ እውን ኣዶ ኣሌክስ ወይ ከዓኒ ዓይኖም ብጣዕሚ እየን ተቆጢዐን ኩሉ ኩነታት እናረኽዎ ቀኒየ እየ እንታይ ኢኻ ትኸውን ዘለኻ ክብላ እየን ኣሌክስ ተዛሪቦንኡ ከምኡ እውን ከቢድ መጠንቀቕታ እየን ኣጠንቂቖንኡ ማለት እዩ ኩራት ኣሕዋተይ እና ዝተፈጠረ ብዝርዝር ኩሉ ሒዘልኩም ቀሪበን ኢኹሞ ብትዕግስቲ ምሳየ ፅንሑ ኢኹም ንምስትዋት ዝኣክል ግን ኣብ ዝሓለፈ እመደቦም ምስሊ ሊ ኮይኖም ኣሮንና መንከም መፂኦም ትማሊ ኣሌክስ ዝገበሮ ብጣዕሚ ከቢድ ነገር እዩ ንሱ ከዓኒ ንሊሊ እዩ ወቂዕዋ ዝተፈጠረ ተትፍጠር ክወቅዓ ኣይነበረን ምክንያቱ ትጌጋ እውን እናይ ባዕሉ እዩ እና ንሕና ደሞ ስለ ዘይነበርና ኢና ወቂዕዋ እምበር ኣይምነኽኣን ነይሩ ካብኡ ደሞ ናብኣ ኣይትኺድ ምስኣ ኣይትራኸብ ስለ ዝበለቶ እዩ ወቂዕዋ እዚ ከዓኒ ምስኣ ገለ ነገር ከም ዘለዎ እዩ ዘርኢ ንሕና ደሞ ትክንገብሮ ዘለና ክንገብር ኣለና ምክንያቱ መጀመርያ ነገር ከዓዲ ክንመፅእ እንከለና ንዓኣቶም ንኽነራዳድኦም ኣሌክስ ላው ልቡ ክንመልሶ ኢልና ኢና መፂና እምበር ካሊእ ስራሕ የብልናን ስለዚ ዝመፃናሉ ዕላማ ደሞ ክንረስዕ የብልናን ንስ እዩ መምፂና እዚ ከዓኒ ባዕልና ከነስተኻኽሎ ኢና ክብል እዩ መንከም ዝተናገረ ማለት እዩ ሊሊ ትኾነት እውን ትማሊ ዝተፈጠረ ከቢድ ነገር እኳ እንተኾነ ግን ከዓኒ እቲ ጌጋ እውን እናተ እዩ ምክንያቱ ከምኡ ኢለ ክዛረቦ ኣይነበረንን ኣነ ለውናይ ብስምዒት እየ ተዛሪቦዮ ንሱ እውን እንድሕር ደኣ ተናዲዱ ኮይኑ ዝገብሮ ኣይፈልጥን እዩና ስለዚ ዝተናደደ እዩ ወቂዕኒ እምበር ክወቅዐኒ ሓሲቡ ኣይኮነን እዩ እና ናተይ እዩ ጌጋ እያ ኢላቶም ማለት እዩ ኣሮን ተኾነ ውናይ ንምንታይ ኢኺ ትሸፋፍንሉ ዘለኺ ኩሉ ነገር ኮሪእና የኢና ዋላ ደኣ ብስምዒት ይኹን እምበር እንታይ ዘናድድ ኣለዎ እዛ ቆልዓስ ካባ ክድያ በሊፃቶ ኮይና ወይ ከዓኒሲ እንታይ ልዩ እየን ዝነኽአኪ ኢልዋ መንከም እውን እንተኾነ ኣብዚ ዝመፃኹምዎ ሂወት ናይ ፍቕሪ ግዝያት ብዙሕ ግዜ ኣሕልፍክምኹም ግን ኣፍተን ዘሕለፍኩምዎ ዓመታት ውናይ ኩሉ ግዜ ስሒቕኩም ማለት ኣይኮነን እዚ ኣብ ማንም ሰብ ዘሎ ስለ ዝኾነ ብመዓልቲ ውናይ እናተኻረኹም እናተጨኻጨኽኩም ኢኹም ግን ከዓኒ እዚ ከምዚ ኣይወቅዐክን ነይሩ እንታይ ደኣ ላተረዳድእኩም ኢኹም ትፈትሕዎ ነርኩም ሎሚ ግን እንታይ ስለ ዝኣመነ እዩ ክንደኣ ተወኪሉ ዝወቅዐኪ ክወቅዐኪ ኣይነበረን ንስኺ ጌጋ እየብልኽን ኣይትሸፍንሉ ክብል እዩ መንከም እውን እንተኾነ
ተዛሪዋ እንልሊ ሕዚ ግናይ ዋና መምፂ ኣለክ ስልኪ ከውግዕ ሰሚዐዮ ንስኻዓኒ ምስ ቤቲ ክቋፀርየ ሰሚዐዮ ስለዚ ኣለክስ ሎማዓንቲ ላማንም ኣይኸድን ካብኡ ከዓኒ ናይ መኪንኡ ቁልፊ ውናይ ሓዊኡ እየ ዘለኹ ክመፅዩ ከፈቢልና ክነዘራርቦ ኢና ንሕና ለውናይ ካብ ኣሕዋቶም መጠን ይስምዐና እዩ ምክንያቱ ናታቶም ሓዳር ካብ ምድሓን ወፃኢ ዋላ ሓንቲ ስራሕ እየብልናን ክብል እዩ መሊሱ ዝተናገረ ማለት እዩ ካብኡ እውን ኣድላይ እንትሕዳኣ ኮይኑሲ ንኣሌክስ ዋላ ኣብ ገዛ ቆሊፍና ከፍ ክነብሎ ኢና ምክንያቱ ንቤቲ ዋላ ሓንቲ የኾነትን ናና ንሕለፍዳላ እውን እየብልናን ምንም ክንገብራ ኣይንኽእልን ለኣሌክስ ግን ቆሊፍና እውን ኣብ ገዛ ከፍ ክነብሎ እንኽእል ኢና ኢሉ መንከም ማለት እዩ ብድሕሪ ዚ ስዒቡ ግን ኣሌክስ እዩ እመፂኡ ንቆፀርኡ ክኸይድ እውን እዩ ተዳልዩ እንተኾነ መንከም እውን ሎማዓንቲ ክነዛርበካ ስለዝለደና ንዓ ኣውዚ ተቐመጥ ክብል እዩ ሓቲትዎ ኣሌክስ እንተኾነ እውን ንስኻ ብዛዕባ ምንታይ ኢኻ ተዛርበኒ ንስኻ እኮ ንእሽተይ ሓወኻ ስለዚ ኣነ ዝገብሮ ኩሉ ይፈልጥ እየ ንዓኻ ኣይምልከተካን እዩ ዓሪፍካ ተቐመጥ ኢልዎ እሱ ተኾነ እውን ትማሊ ዝገበርካዮ ብጣዕሚ ኢኻ ተጋጊኻ ንሊሊ ክትወቕዓ ኣይነበረካን እሞ ከዓኒ ክንዲ ቤቲ ተወኪልካሲ ንምንታይ ከምኡ ትገብር ክብል እዩ ዝሓተቶ ማለት እዩ ኣሌክስ ተኾነ እውን መጀመርታ ከምኡ ኢልካ ኣይትናገረኒ ካልኣይ ነገር ከዓኒ ሊሊ ንስኺ ኢኺ ተድፍርንለኺ ስለ ዝመኸርክዮም ድዩ ከምኡ ዝብሉኒ ዘለዉ ካብኡ ከዓኒ ኩሉ ንሰብ ኣይንገርን ዝንገርን ዘይንገርን ደሞ ፈሊኺ ፍለጢ ተድፍርንለኺ ኢልዋ ሊሊ ተኾነት እውን ኣነ ምንም ነገር ኣይወልክዎምን እሳቶም እዮም ነዘራርወለና ስለ ዝወልዳ እምበር ኣነ ዋላ ሓንቲ ኢለ ኣይመኸርክዎምን ካብኡ ከዓኒ ይርእይዎ ዶ ኣለዉ እንታይ ሞ ክመኽረሎም እየ ኢላቶ መንከም እንተኾነ ውናይ መጀመርታ ነገር ንሕና ንኢትና ኣይኮናን ካብኡ ከዓኒ ሊሊ ዋላ ሓንቲ ነገር ኣይበለትናን እዚ ከዓኒ ዝሕባእ ነገር ኮ ኣይኮነን ኩሉ ዝረአዮ ነገር እዩ ዝረአ ነገር እዩ ጌርካ ኣብ ሚድያ እዩ ወፂኡ ዘሎ ተሓዊኹም ኣይገበርኩም ጎንና ኣዩን እዩ ትሊሊ ዝነገረትና ኢልዎ እንተኾነ ኣሌክስ እውን ክሰምዖ ኣይከኣለን ኣፍካ ሓዝ ንስኻ ንዓይ ከምኡ ኢልካ ኣይትዛረበንን ኩሉ ዝገብሮ ደሞ ባዕለይ ኣመዛዚነ ዝኸይድ ሰብ እየ ስለዚ ብዛዕባ ቤት እውን ዋላ ሓደ ሰብ ኣልዒሉ ክዛረበኒ ኣይደልን እየ ስለዚ መፍትሐይ ሃውኒ ክኸይድ እየ ክብል እዩ ተናጊርዎም መንከም ተኾነ እውን ኣነ ዝገበርካ ደኣ ግበር እምበር ሎማዓንቲ ካብዛ ገዛ ኣይትወፅን ካብኡ እውን መፍትሕ ምሳይ እዩ ዘሎ ኣይህወካን እየ ኣድላይን ትሕርዳኣ ኮይኑ እውን ገዛ ክንዝውሮ ኢና እንትሕር ዘይትረዳዳእ ኮይንካ ምስ በሎ ኣሌክስ ደሞ ብጣዕሚ እዩ ተናዲዱ እንትሕር መፍትሐይ ትህውኒ ሃውኒ ተደኣ ለለ ግን ካሊእ ከቢድ ነገር ክፍጠር እዩ ክብል እዩ ኣፈራሪሕዎም ንሳቶም እንተኾኑ እውን ንሊሊ ዋላ ሓንቲ ክትናገራ እየብልኻን ክትናገራ እውን ኣይነፍቅደልካን ንሕና እናሃለና ተደኣ ለለ ግን ብዛዕባ ናይ ቤቲ ተኾይኑ እውን ንስኻ ዓይንኻ ተደፊኑ እዩ ዘሎ ብስርኸት ኣያ ጌራትልካ እዛ ጓል ካብኡ ከዓኒ ስልኪ ክትዕልል ሰሚዕናካ ኢና ናበይ ከም ትኸይድ ደሞ ስለ ዝፈለጥናካ ኣይትኸይድን ኢኻ ዓሪፍካ ተቐመጥ እዮም ኢሎምዎ ማለት እዩ ብድሕሪ እዚ ግን ኣሌክስ እውን ስራሕ ስለ ዘለኒ ላብ ስራሐይ ክኸይድ እየ ካሊእ ነገር ከይፈጥር ሃወኒ መፍትሐይ ካብኡ ከዓኒ ሊሊ ዝኩሉ ዝገበርክዮ ትገብርዮ ዘለኽን ብሰንኪ እዩ ዝድፈር ዘለኹ ኣነ ደሞ ክብል እዩ ንሊሊ ዓምፆ ዝተማዓታ ማለት እዩ ካብኡ ግን እንትሕዳ ለይትውኒ ኮይንኩም ኢሉ ዋላ ንዓኣቶም እውን እዩ ከሃርሞም ኢሉ ንሳቶም ውናይ ስለ ዝጨኮኑ ትትገብሮ ክትገብር ትኽእል ደኣ እምበር ንሕና መፍትሕ ልበሃል ኣይንህበክን ኢና ካብኡ ውናይ ገዛ እውን ክንቆልፎ ኢና ኢሉ እዩ ኣሮን ዝቆለፎ ማለት እዩ ብድሕሪ እዚ ግን ኣሌክስ በቃ ሓው እዩ ኮይኑ ናብ ቤቲ መኽየዲ ስለ ዝሰኣነ ካብኡ ግን ተናዲዱ ተመሊሱ ዋላ እውን ብርጭቆ እዩ ሰይሩ ካብኡ ከዓኒ ብንብረት ኣብ ገዛ ዝነበረ እውን ክወቕዖም እዩ ኢሉ ነይሩ እንተኾነ ግን ሊሊ እውን ሓዞ ስለ ዝበለት በቃ ኣነሲ ካብዚ ዝገድድ ሽግር ከይፍጠረኒ መፍትሑ ሃይኩም ስደድዎ ክትብል እያ ሓቲታቶም ንሳቶም እውን እንተኾነ ዝተፈጠረ ደኣ ይፈጠር እምበር ዋላ ሓንቲ መፍትሕ ካባና ኣይረክብን እዩ ዓሪፍካ ተቐመጥ ክብሉ እዮም ኣጠንቂቖምዎ ብድሕሪ እዚ ግን ኣሌክስ እውን እንተኾነ መጀመርታ ነገር ከምዚ ክትውልኒ ንስኻቶም ክትዳፈርኒ
كوني كتريني إخم كاو خاني مسبيتي لخير راخبيكم كما تقبر لكم بصر لونا مس أخيدا من بارك جمرية كبيريو حاتيتوم نساتم ون انت خوانون كامو تقبر أي تخيلني خا من سلزخون كان إحنا كون خير كمبر أين فرح كانينا كل يوم من كم زمل سلو مالتيو للي انت خواناتون مسعى خيدا كنبريه خاو عني زغلو تجوريه زلخي بسنك خيو ناتكي مخريو خالزا جزاز وصا خلا معالتجن ناب زجزا تمريسة كم زي ما كتفلتي ألكي إليو تلعيلو لما دكاسيو زخدت بدحر زيجن اللي لون بطعميات هيجنقا زخبدا نجر نخيف الترسي هيكم سددو أنا بطعمي صبوق أي سمعن اللون بطعمية وشتي زرباش زلخو እያላቶም ንሳቶም ውናይ እንተኾኑ እዚ ንገብር ለና መጀመርታ ነገር ታይድየ ገይረ ማዓረ ክንዱዚ ኣሕዋተይ ዝዳፈርኒ ዘለው ኢሉም ላብ ርእሱ ልኽምለስ ከስተንትኒና ንገብሮ ዘለና ስለዚ ምንም ይገብርን ተረጋግዒ እዮም ኢሎምዋ ብድሕሪ እዚ ግን ከቢድ ነገር እዩ ዝተፈጠረ ኣሌክስ ፀኒሑ በቃ እንስኻቶም ኣብ ገዛይ ምቕማጥ ከልኢኹምኒ ክተውፅኒኢኹም ትውለኹም ስለዚ እንስኻቶም ውን ሻንጣኹም ሒዝኩም ወፂኹም ኪዱ እይልዎም ሊልውን ብጣዕሚያ ተጨኒቓ ናበይ ክኸዱ ካብኡ ኸዓኒ ንዓና ኣሚኖም ዝመፁ ቆልዑ መኽየዲ የብሎምን እንትሕር ከምኡ ኮይኑ ግን ኣነ ውን ምስኣቶም ክወፅየ እየ ኢላቶ ማለት እዩ ተደሊኺ ክትከዲ ትኽእል ኢኺ ግን ከዓኒ እዞም ቆልዑ እዚኦም ክሪኦም ኣይደልን እየ ኢሉ እዩ ኣባሪርዎም እና ኩራት ይሕዋተይ ብጣዕሚ እዩ ዘሕዝን ኣሌክሲ እንድዒ ላው ልቡ ይምለሶ ማለት እዩ ሊሊ ደሞ ኣጆ ጠንካራ ሓፍትና እና ኩራት ተኸታተልቲ ናይ ሎማዓንቲ መደበይ እዚኣ እያ ነይራ ሻብ ካሊእ ትሕዝቶ ዝምለስ ሰናይ መዓልቲ